ሰላም ዝኸበርኩምን ዝኸበርክንን ተኸታተልቲ መደብ ጥዕና፣ ከመይ ቀኒኹም? ሰዓትና ኣኺሉ ሰሙናዊ መደብና ጀሚርና ኣለና። ኣብ ናይ ሎም መደብ ጥዕና ንደምን ልግሲ ደምን ዝምልከት ትሕዝቶ ሒዝና ቀሪብና ኣለና። ኣብዚ ርእስቲ እዚ ሞያዊ ሓበሬትኡ ዝህበና ሜዲካል ዳይሬክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ ብስም ሰማዕቲ ነመስግን። ሰማዕትና ድማ ክሳብ ፍጻመ መደብና ምሳና ክትጸንሑ ብክብሪ እናዓደምና ናብ ሙሉእ ትሕዝትኡ ክነስግረኩም። ሃገራዊ ባንክ ደም ኤርትራ ውሕስ ደም ናብቶም ደም ዘድልዮም ሰባት ዘከፋፍል ሓደ ካብ ትካላት ጥዕና ሃገርና እዩ። ካብ ህዝቢ ብወለንታ ዝርከብ ደም ጻሪኡ ድማ ብውሕስ መንገዲ ናብ ተጠቀምቲ የከፋፍል። ይኹን እምበር እቲ ብሆስፒታላት ዝጥለብ መጠን ደም ሙሉእ ብሙሉእ ካብ ወለንታውያን ለገስቲ ደም ክዕመም ስለ ዘይተኻእለ ሃገራዊ ባንክ ደም ኤርትራ ገና ኣብ ጽዑቕ ጎስጓስ እዩ ዝርከብ። ናብ ፍርቂ ዝገማገም ናይዚ ኣብ ሃገራዊ ባንክ ደም ኤርትራ ዝልገስ ደም ካብ ወለንታውያን ለገስቲ ተምሃሮ ካልኣይ ደረጃን ኮሌጃትን ከም ዝልገስ እዩ ዝሕበር። እቲ ዝተረፈ ድማ ካብ ዝተፈላለያ ትካላት መንግስቲ፣ ሚኒስትሪታት፣ ኩባንያታትን ውልቀ ሰባትን ዝእከብ እዩ። እቲ ብተምሃሮ ዝካየድ ወለንታዊ ልግሲ ደም ውሑስ እኳ እንተኾነ፣ ምስ ትምህርታዊ ዓውደ ኣዋርሕ ክነጻጸር እንከሎ ክብታን ለጠቕታን የርኢ እዩ። ንኣብነት ተምሃሮ ዕረፍቲ ኣብ ዝህልውሉ ካብ ተምሃሮ ዝርከብ ደም ይጎድል። በዚ መሰረት ካብቲ ናይ ፈተና እዋናት ጥሪ ኣትሒዝካ ክሳብቲ ናይ ዕረፍቲ ግዜኦም ዝውድኡ ለካቲት፣ ከምኡ እውን ዓመታዊ ናይ ዕረፍቲ ግዜ ክረምቲ ማለት ወርሓት ሓምለን ነሓሰን መስከረምን እቲ ካብ ወለንታውያን ተምሃሮ ዝርከብ ቀረብ ደም ከም ዝጎድል እዩ ዝሕበር። ስለ ዝኾነ ኢና ድማ ኣብዚ ግዜ እዚ ወርሓት ጥርን ለካቲትን ህዝቢ ብዝግባእ ናብ ሃገራዊ ባንክ ደም ብምኻድ ወለንታዊ ልግሲ ከካይድ ንምዕዳም ነዚ መደብ እዚ ኣዳሊናዮ ዘለና። ኣብዚ ርእስቲ እዚ ሞያዊ ሓበሬትኡ ዝህበና ሜዲካል ዳይሬክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ ኮይኑ ብኸምዚ ዝስዕብ ኣቕሪብናዮ ኣሎና። ደም እንታይ እዩ? ባህርያቱ እንታይ እዩ ዝመስል? ዓይነትን ባህርን ናይ ደም ክንዛረብ እንተኾንና፣ ኩላትና ከም ንፈልጦ እቲ ኣካላት ወዲ ሰብ ዝተፈላለየ ስርዓታት ኣለዎ። ሓደ ካብኦም እዚ ስርዓተ ዙረት ደም ወይ ከዓ ካርዲዮቫስኩላር ሲስተም ንብሎ ምስ ደም ቀጥታ ተተሓዘ ማለት እዩ። ሕጂ ደም ብሓፈሽኡ ኣነ ህይወት ኢለ እየ ዝትርጉሞ። ቀይሕ ዝሕብሩ ፈሳሲ ኮይኑ ብዘይ ምቁራጽ ኣብ ሰውነትና ዝዘዋወር ፈሳሲ ማለት እዩ። እዚ ከዓ ዝተፈላለየ ክፍልታት ኣለዎ። ፕላዝማ ንብሎ ኣሎ፣ 54 ሚእታዊት ክሕዝ ከሎ፣ ዋህዮታት ንብሎም 46 ሚእታዊት እዮም። ካብኦም እቶም ቀያሕቲ ዋህዮ ደም 44 ሚእታዊት ክኸውን ከሎ፣ ጻዕዳ ዋህዮ ድማ 1.5፣ እቶም ፕላትሌት ንብሎም ከዓ 0.5 እዮም ማለት እዩ። ደም ንብሎ ዘለና ኩሉ ሻዕ ኣብ ሰብ ጥራሕ ኢና ንረኽቦ። ኣብ ላቦራቶሪ ክምስራሕ እውን ኣይከኣልን እዩ። ኣብቶም ቀያሕቲ ዋህዮታት ሄሞግሎቢን ዝበሃል ባእታ ኣሎ። እሱ ከዓ ኦክሲጅን ዝኣመሰሉ ንምምልላስ ይጠቅም ማለት እዩ። ሕጂ ንኣብነት ኣብ ሓደ ሆስፒታል ኬድካ ደም ምርመራ ክገብሩካ ከለዉ CBC፣ ኮምፕሊት ብላድ ካውንት ዝበሃል ይነግሩኻ። ንኣብነት ቀያሕቲ ዋህዮኻ ክንዲ ዘለዉ ኣብቲ ሓንቲ ml 5 ሚልዮን ናይ ጥዑይ ሰብ ኣሎ ንብሎም። ጻዕዳ ዋህዮ ካብ 6000 ክሳብ 8000 እዩ ኣብ ሓንቲ ml ዝርከብ። እቲ ፕላትሌት እውን ከምኡ 150 ሺሕ። ሕጂ ካብዚ ክበዝሕ ከሎ ወይ ክጎድል ከሎ እቶም ሓኻይም ከምዚ እዩ ዝኸውን ይኽእል ኢሎም ይነግሩኻ። ብሓፈሻ ግን ደም ክንብል ከለና ነናቱ ጉጅለታት ኣለዎ። ኣብ ኣርባዕተ ጉጅለ ይካፈሉ። ዘርኢ ዝውሰኑ እዮም። እዚ A ኣለና፣ B ኣሎ፣ ABO ኢሎም ይኽፈሉ ማለት እዮም። ሕጂ መን ንመን ይህብ ኣብኡ ኣለዎ። ስቕ ኢልካ ኣይኮንካን ትህቦ። ንኣብነት A ንA ዘለዎ ሰብ ክትህቦ ትኽእል ወይ ከዓ ንAB ክትህቦ ትኽእል። እሱ ጥራሕ ዘይኮነ ከዓ ኣብቲ ሽፋን ናይቶም ቀያሕቲ ዋህዮታት እንድሕር ደኣ ኣንቲጅን ኣሎ RH ፖዘቲቭ ይበሃል። እንድሕር ኣንቲጅን ዘይብሉ ጸኒሑ ድማ RH ኔጋቲቭ ይበሃል። ሕጂ እቲ ትህቦ ክትፈልጥ ኣለካ። እቲ ዓይነት ደም ጥራሕ ዘይኮነ A ንA ይውሃብ ዘይኮነሲ እቲ RH ፖዘቲቭ RH ኔጋቲቭ ሲ ኣሎ ዶ የለን ኢልካ እዚ እውን ኣመሚኻ ብግቡእ ዝስርሓሉ ተደይ ኮይኑ ጌጋ ተሂብካ ናቱ ዝኾነ ሳዕቤናት ኣለዎ ክንብል ንኽእል። ምስኡ ተሓሒዘ ምስዚ ናይ ደም ሓደ ዝኾነ እኹል ሰብ ንብሎ 5 ሽጋብ 6 ሊትሮ ዝኸውን ዝዓቐኑ ደም ኣለዎ ማለት እዩ። ንሕና ሓደ 450 ሚሊ ሊትር ዝኸውን ደም ኢና ንቕበል ማለት እዩ። ደቂ ተባዕትዮ ኣርባዕተ ግዜ ይልግሱ ንብል፣ ደቂ ኣንስትዮ ከዓ ሰለስተ ግዜ ክርግሳ ኣለወን ንብል ኣብ ዓመት ማለት እዩ። ስለዚ ህይወት ሰብ ከነድሕን ኣብ ደቂ ሰባት እዩ ዝርከብ ዝብሎ ዝፅናሕኩ ፕላዝማ ንበሎ እዞም ዋህዮታት ንበሎም ኣብ ደቂ ሰባት እዮም። ስለ ዝኾነ ህይወት ንምድሓን ለግሲ ደም ናይ ኩሉ ዜጋ ሓላፍነት እዩ። ከምቲ ኣብ መጀመርያ ተዛረብክዎ ደም ኣብ ምስርሑ ይኹን ኣብ ምዕቃብ ይኹን ብዙሕ ነገራት ይሓልፍ እዩ። ዝቕመጠሉ ዓቐን እውን ወሳኒ እዩ። ቀያሕቲ ደም ዋህዮ እንተ ደኣ ኢልና ካብ 2 እስካብ 6 ዲግሪ ሴንቲግሬድ ክቕመጥ ኣለዎ። ካብኡ ተሓሊፉ ክበላሾ ክእል እቲ ደም። እቶም ፕላዝማ ድማ ኣብ ኣሉታ ካብ 18 እስካብ 24 ክቕመጥ ኣለዎ። ንዓመት ይቕመጥ እዩ። እቶም ናይ ቀያሕቲ ዋህዮ ግን ካብ 24 ስጋብ 42 መዓልቲ ጥራሕ እዩ። በብቲ ንህቦ ናይ ምግቢ ዓይነት ኣብ ውሽጦም ዝኣቱ ን42 መዓልቲ ሕጂ ንጥቀመሉ ዘለና። ፕላትሌት እንተኾይኑ ግን 5 መዓልቲ ጥራሕ ኢና ነዕቅቦም። 5 መዓልቲ እንድሕር ኣኺላ ንጉሕፎ ኢና ማለት እዩ። ዓይነትን ባህርን ናይ ደም ከምዚ ካብ ኮነ ልግሲ ደም ክበሃል ከሎ እንታይ ማለት እዩ? ልግሲ ደም ክንብል ከለና ደም ምንጩ ካብ ሰብ እዩ። ደም ኣብ ኣካላት ወዲ ሰብ ጥራሕ እዩ ዝምስራሕ። ኩሉ ዜጋ ብነፃ ኢና ንህብ። ዓሌት ኣይፈልን እዩ፣ ሃይማኖት፣ ፆታ የብሉን። ናይ ደም ናይዚ ህይወት ከድሕን ዝኽእል ውሑስ ደም ምንጪ ግን ወለንታውያን ለገስቲ ጥራሕ እዮም ዝኾኑ። ብሕልፊ ቀንዲ ምንጭና ከዓ ኣብቲ ናይ ግዜ ትምህርቲ ተምሃሮ እዮም። ብሓፈሽኡ ብሃገርና ክልተ ዓይነት ለግሲ ደም እዩ ዘሎ። ወለንታውያን ለገስቲ ደም ወይ ከዓ ስድራ ቤታዊ ለገስቲ ደም። ኣብዚ ሃገራዊ ባንኪ ደም ኤርትራ ብወለንታውያን ለገስቲ ጥራሕ ኢና ንጥቀም ዘለና። ንሱ ከዓ ብዘይ ድፍኢት ኮይኑ ብወለንታዊ ተመፂኡ ሰብ እሱ እዩ እቲ ቮለንተሪ ዝበሃል ማለት እዩ። እዚ ከዓ ቅቡል እዩ፣ ብናይ ውድብ ጥዕና ዓለም ቅቡል እዩ፣ ውሑስ እዩ። እቲ ብስድራ ቤታዊ ዝልገስ ደም ካብ ስድራ ቤት ወይ መቕረብ ዝመፅእ እዩ፣ ግን ዘይውሑስ እውን ኣለዎ። ስለዚ ንሕና ብጠቕላላ ወለንታዊ ለገስቲ ደም ክኾኑልና ኢና ንደሊ ማለት እዩ። ምክንያቱ ውሑስ ስለ ዝኾነ እሱ ዳርጋ ኣብዚ ገዛ 100 ካብ 100 ወለንታውያን ለገስቲ ደም ኢና ንቕበል ኢና ንዛረብ ማለት እዩ። ሓደ ሰብ ክልግስ እንተኮይኑ ከማልኦ ዘለዎ ነገራት እንታይ እዩ? ክልግስ እንተ ደኣ ኮይኑ ሓደ ሰብ ኣብቲ መምርሒና መምዘኒታት ኣለና። ብዙሕ እዩ። ካብ A ስጋብ Z እዩ ድኸይድ መፅሓፍ ዓይነት እንድያ። A ንኣብነት ኤድስ ዘለዎ ኣይትህብን ኢኻ ገለ ትብል ኣሎ በብናቱ ማለት እዩ። ብሓፈሽኡ ግን ዕድሚኡ ካብ 16 ንላዕሊ ስጋብ 60 ክህብ ይኽእል እዩ ደም። ዋላ 70 እውን ክህቡ ይኽእሉ እዮም። ቀፃሊ ለጋስ ኮይኑ ስጋብ 70 እውን ንቕበል ንኽእል ኢና። ጥዕንኡ ጥራሕ ሙሉእ ይኹን። ክብደቱ ድማ መብዛሕትኡ ንጥቀመሉ ዋላ WHO ዝጥቀመሉ 50ን ልዕሊኡ እንደኾነ ሰብ ክልግስ ይኽእል እዩ። ካልእ ምስኡ ተተሓዘ ፀቕጢ ደም ድማ ካብ 90 ኣብ ልዕሊ 60 ስጋብ 180 ኣብ ልዕሊ 90 ዝኾነ ሰብ ክህብ ይኽእል እዩ ማለት እዩ። ሄሞግሎቢን እውን ኣብ ደሓን ዘሎ ኩነታት ልዕሊ 12.5 ክህብ ይኽእል ንብሎ ኢና። ግዝያዊ ጉንፋዕ ድዩ፣ ግዝያዊ ውፅኣት ድዩ፣ ግዝያዊ ተሒዙካ ተመለስ ድሕሪ 2 ሰሙን ወይ ገለ ኢልና ወይ ወርሒ ኢልና ንቆፅሮም። ብቐፃሊ ዘይልግሱ ከዓ ኖ እስኻ ክትልግስ ኣይትኽእል ኢና ንብሎም። ዘይውሑስ ፆታዊ ርክብ ዝገብር ሰብ ተኮይኑ ደም ኣይልግስን እዩ። ከበድቲ ሕዱር ሕማማት ንኣብነት ሽኮር ኮይኑ ምስኡ ተተሓዘ ሳዕቤን ዘለዎ ተኮይኑ፣ ሕማም ልቢ ዘለዎ፣ ከበድቲ መጥባሕትታት ኣብ ቀረባ ግዜ ገይሩ ዝነበረ፣ እቶም ኣባላትና ይፈልጥዎ እዮም። ብኡ መሰረት ኢና ኣሰራርሓ ንቦ። ኣብቲ መስርሕ ምምማይን ምምዝጋብን ኣሎ። ሓበሬታ እውን ቅድሚ ለግሲ ንህብ ኢና። ፎርም ኣሎ ድምላእ፣ ኣብቲ ፎርም እውን እቶም ለገስቲ ደም ይመልኡ እዮም። ዝተወሰነ ኣካላዊ ምርመራታት ይግበረሎም እዩ። ካውንስለር ኣለውና፣ ኣማኸርቲ ማለት እዩ። ምስኦም እውን ምዝርራብ ይግበር ማለት እዩ። ብኡ እንድሕር ደኣ ሓሊፍካ ናብ ላቦራቶሪ ይሓልፍ ማለት እዩ። እቲ ደምካ ኣብኡ ኸዓ HIV ድዩ፣ ሄፓታይትስ ድዩ፣ እዚ ፍንጠጣ ድበልናዮ ድዩ፣ እቲ ዓይነት ደም A ድዩ B ድዩ ይምርመር። እንደገና ምፍላይ ይኸውን። ፕላትሌት ዲኻ ንፈልየሎም፣ ቀያሕቲ ዋህዮ ድዮም ደም ዘለዉ፣ ፕላዝማ ድዮም፣ እቶም ሓኻይም ብዝኣዘዝዎ መሰረት ኣዳሊና ነፅንሐሎም እሞ ንህቦም ማለት እዩ። ተጠቀምቲ ናይዚ ዝተለገሰ ደም ከመይ ዝበሉ ሰባት እዮም? ኣብ ከመይ ግዜ እዮም ዝወስድዎ? ተጠቀምቲ ዳርጋ ንምሉእ ሃገር ንህበን፣ ነተን ሆስፒታላት ዳርጋ ኩለን ወስዳ እየን። ተጠቀምቲ ክንብል ከለና ንብዙሕ እዩ። ንኣብነት ብብዝሒ ደም ዝፈሰሶ ሰብ ተሎ ወይ ኣደ ተላ፣ ኣብ ግዜ ጥንስን ሕርስን ዘጋጥም መፍሰሲ ኣሎ። ሃንደበት ቅድሚ ሕርሲ ክፈሰካ ይኽእል፣ ድሕሪ ሕርሲ። ኣብዚ ሕጂ ተዳልዩ ተደይጸኒሑ እታ ኣደ ሓደጋ ክትወድቕ ትኽእል እያ። ምስ ሓደጋታት ተፈጥራዊ ክኸውን ይኽእል፣ ሰብ ሰርሖ፣ ውግእ ንበሎ፣ ገለ ንበሎ፣ ቀዳማይ ደም ኣድላዪ እዩ። ቃጸሎ ዘሎ ድማ ደም የድሊ። ካልእ እውን ከበድቲ ውሽጣዊ ሕማማት እንድሕር ደኣ ኣለዉ፣ ንኣብነት ናይ ልቢ መጥባሕቲ መጺኦም ምሽ ናይ ግድን ደም የድልዮም፣ ፕላትሌት ወይ ፕላዝማ በቶም ሓኻይም ዝጠለብዎ ቀሪብናሎም ኢና ንኸይድ። ሎም ዓመት እውን መጺኦም ነይሮም፣ ዕዉት ስራሕ ሰሪሖም ከይዶም። ካልእ እውን እዚ ካንሰር ንብሎ ይበዝሕ ኮይኑ ይስምዓካ። እቲ ካንሰር ነቲ ቀያሕቲ ደም ዲኻ ንኹሉ ስለ ዝበልዖ ደም ትክኣሎም እዩ። ምሕጻብ ኩሊት፣ ኩሊት ክትፈሽል ከላ እውን ምሕጻብ ገብሩ እዮም። እሶም ሕጂ ኣብ ዘድልዮም ይወስዱ እዮም። ኣብ ህጻናት እውን ንህብ ኢና። ትሕቲ ሚዛን ዝኾኑ ናጽላታት እውን ስጋብ ናጽላታት ኣትሒዙ ደም ይወስዱልና እዮም። ብዙሕ እዩ። እቶም ሓኻይም ብዝጠልቡና መጠን ይወስዱ። ኩሉ ኦሮታ በሎ፣ ሓሊበት በሎ፣ ኣስመራ ዘለዋ ብምሉአን ይወስዳ እየን። ከረን በሎ፣ ኣቑርደት፣ ባጽዕ፣ ሰንዓፈ፣ መንደፈራ ኩለን ይወስዳ እየን ማለት እዩ። ኣድላይነት ለግሲ ደም ኩላትና ንፈልጦ ኢና። ምስዚ ዝበልክዎ ዝጥቀሙሉ ዝበልኩ ኣብ ነፍሲ ወከፍ ደቂቕ፣ ኣብ ነፍሲ ወከፍ መዓልቲ ሰብ ደም ኣድልየ እዩ። ኩሉ ሻዕ ዋላ ኣኪብና ንመጽእ ምሽ ካብ ሓደ ቤት ትምህርቲ ከይድና ብሓንቲ መዓልቲ 100፣ 80 ኣኪብና ንመጽእ ኢና። እተን ሆስፒታላት ይወስዳ። ከምዚ ገሊኦም ሕጂ እኳ ወሲድኩም እንዲኹም ብቐዳማይ ኣይኣኽለኩም እንዲ ገለ ብሉኻ፣ ግን ከምኡ ኣይኮነን። ጠለብ ብዙሕ እዩ ዘለዎ ስለ ዘሎ ነማልአለን ኣለና ማለት እዩ። ናብ ሕብረተሰብ ዝቐንዐ ጎስጓስ ቁጽሪ ሓደ በየናይ መንገድታት ተካይዱ? እቲ ሕብረተሰብ ክፈልጦ ዘለዎ ጎስጓሳት ከ እንታይ እዩ? እቲ ኣፍልጦ ኣብቲ ሕብረተሰብ፣ ሓቂ ዘረባ፣ ንቕሓት ድዩ ረድኢት ኣብ ደሓን ኩነታት ኣሎ ክንብል ንኽእል ኢና። ኣብዚ ዝሓለፈ ዓመታት ጽቡቕ ከይዳ ኣሎ። እዚ ኸኣ ተራን ኣበርክቶን መሻርኽቲ ማለት እዩ ብጣዕሚ ልዑል እዩ። ሃገራዊ ማሕበር ወለንተኛ ለገስቲ ደም ክኾኑ ይኽእሉ፣ ካልኦት ብምሉኦም መሻርኽቲ ኣለዉና። ንኣብነት ናይዚ መርኣያ ናይ ሬድዮ፣ ኣብ ቴሌቪዥን፣ ኣብ ጋዜጣ ብዝለዓለ ኩሉ ሻዕ ይስርሓሉ እዩ። ቀጻሊ ነቲ ሓድሽ ክንጉስጉሶ ስለ ንደሊ እዩ። ኣብ ቲቪ፣ ኣብ ጋዜጣ፣ ኣብ ገለ ክመጽእ ከሎ ሽዑ ይውሕጅ ሰብ። ስለዚ ስጋብ ደረጃ ምምሕዳራት እውን ወሪድና ንሰርሐሉ ኢና። ንኣብነት ኣብ ዞባ ማእከል ብውድብ ሓንሳእ ወይ ክልተ ሳዕ ብምሉአን እዘን ምምሕዳራት መጺኦም ሂቡና እዮም። ሓማማተ እውን ብኸምኡ ይሰርሑ እዮም፣ ብውድብ መልክዕ ማለት እዩ። ሓማደ እውን መጋቢት 8 እታ ቅነ እቲኣ ሂባና እዮም። ዋላ ሃገራዊ ኮንፈደሬሽን ሰራሕተኛታት ኤርትራ ምስቲ መይደይ ወይ ከዓ ጉንበት 1 ድማ ይህቡና እዮም። ተምሃሮ ብሕልፊ ካልኣይ ደረጃ ኣብያተ ትምህርትን ተምሃሮ ኮሌጃትን ሃገርና ቀንዲ ለገስቲ እዮም። ትካላት ኮታ ብምሉአን ዘይንበጽሖ የለን። ሰገን በሎ፣ ብድሆ፣ ሳዋ ኮንስትራክሽን፣ ሚኒስትርታት ብምሉኦም፣ ፋይናንስ፣ ምክልኻል፣ መጓዓዝያ መራኸቢታትን፣ ሚኒስትሪ ዕዮን ሰብኣዊ ድሕነትን፣ ሃገራዊ ድሕነት፣ ሚግሬሽን፣ ፖሊስ ኤርትራ፣ ታክሲ ብማሕበራት እውን ኣለዉ። ቀዳማይ ዙርያ ኣሎ። ዘይጠቐስክዎም ብዙሕ ክህሉ ይኽእል። ብኸምዚ እንዳወደብና ኣብቲ ውዳቤ ንገብር ኢና። ቅድሚ ምኻድና እውን ኣባላትና ጎስጓስ ሂብዎም እዮም። ኣብ ኣስመራ ጥራሕ ዘይኮነ ድማ ዞባታት ምሳና ሓቢሮም ሰርሑ እዮም። እዚ ስለ ዝኾነ ሕጂ ንቕሓት ኣነ ደሓን ኣሎ ክብል ይኽእል ማለት እዩ። ዳርጋ ሰብ ኣፍልጥኡ ደሓን እንዲ ኮይኑ ዘሎ ጽቡቕ ንብሎ ኣለና። ግን መዓልታዊ ዝጽበያ ነፍሳት ከም ዘለዋ ምፍላጥ ኣድሊ። ምኽንያቱ ምስ ደቂ ተባዕትዮ ኣርባዕተ ሳዕ ንብል ኣለና፣ ደቂ ኣንስትዮ እውን ሰለስተ ግዜ። መብዛሕትኡ ሰብ ክንሪኦ ከለና 50% ሓንሳእ እዮም ዝህቡ ዘለዉ። ሕጂ ክልተ ወይ ሰለስተ ተትህቡና እኹል ደም ምረኸብና ኣይምተሸገርናን። ሕጂ እንታይ ክብል ደሊ? ሓንሳእ ደም ሂብካሲ በቃ ከም ዝተወደአ ኣይኮነን። መዓልታዊ ከምቲ ኣንቶይ ዝበልክዎ ኩሉ ሰብ ክፈልጣ ደሊ መዓልታዊ ዝጽበያ ነፍሳት ከም ዘለዋ። ካልእ ኸዓ ከምቲ ዓንቶይ ዝበልክዎ እቲ ደም ንህቦሲ ዝተካእ ከምቲ ኣብቲ ጭርሖ ከማን ኣለዎ። ብዝተካእ ደም ዘይትትካእ ህይወት ከነድሕን ትብል ኣላ። ሕጂ እታ ህይወት ኣይትርከብን እያ። ናትና ግን ምናልባት ትኸብደና ትኸውን፣ ካብ ገዛ መጺኻ ኣውቶቡስ ተኽፍለካ ትኸውን፣ ታክሲ ተኽፍለካ ትኸውን። ግን ምስቲ ህይወት ኣነጻጺርካ ፍጹም ፍጹም ኣይዳረግን እዩ። ሰብ ንኻልእ ሰብ ክህቦ ዝኽእል ዝለዓለ ህያብሲ ደም እያ። ደም ተሂብካ በቃ ህይወት ኣድሒንካ። ህይወትካ ኩልና ከም ንፈልጣ ሓንሳእ እያ። ኩልና ኸዓ ስሩዓት ለገስቲ ተንኸውን፣ ከምዛ ደጋግማ ዘለኹ ስሩዕ ለጋሲ ማለት ኣብ 3 ወርሒ ድዩ ወይ ኣብ 4 ወርሒ መጺኡ ሰብ ተዝበና ጽቡቕ ምኾነ። ሓካይምና ኣይምተሸገሩን፣ ሕሙማት እውን ኣብ ሓደጋ ኣይክወድቁን እዮም። ገሊኡ ሓንቲ ደም ጥራሕ ኣይኮነን ዝወስድ፣ ኣብ ሆስፒታል ይድቅስ፣ ኦፐሬሽን ይገብር፣ ካልኣይ ኦፐሬሽን የድልዮ ወይ ሳልሳይ ከድልዮ ይኽእል፣ ደጋጊምካ ክትቦ ትኽእል ኢኻ። ገሊኡ እውን ኣጸቢቑ ተጎዲኡ ይመጽእ፣ ክልተ ሰለስተ ሄሞግሎቢን ዘለዎ። እዚ ሕጂ ብዙሕ እዩ ዝወስድ። ሓንቲ ደምሲ ሓንቲ ወይ ገለ ሄሞግሎቢን እያ ትውስኸልካ። ኣርባዕተ ሰለስተ ሒዙ ተመፂሲ ሰለስተ ኣርባዕተ ሓሙሽተ ገፁ ክትቦ ትኽእል ኢኻ። እቶም ሓሙሽተ ሰባት ዝኣከብካዮም ዜርካሲ ንሓደ ሰብ ክትወስድ ትኽእል እያ። ስለዚ ከምኡታት ኣሎ። ኣጋጣሚ ኮይኑ እውን እዚ ናይ ቆልዑ ናይ ደም ካንሰር ንብሎ ቀፃሊ ዝበልዑ ነቲ ደም ቀፃሊ ዝወስዱ ኣለዉ። መሳኪን ሕዝኖካዮም ከማን በቃ ትቦም ደም ኣብ ውሽጢ ክልተ ሰሙን ኣብ ውሽጢ ወርሒ ይውዳእ፣ እንደገና ወስዱ፣ እንደገና ወስዱ። ሕጂ ሲ ብከምዚ እውን መልክዕ እቲ ህዝብና ተፈለጦስ ደስ ይብለኒ። ለግሲ ኩሉ ሻዕ ክሕይል ኣለዎ። ኣይትፈልጦን ኢኻ ካብ ዓመት ናብ ዓመት ከመይ ይኸይድ። ሓደጋታት ክበዝሕ ይኽእል፣ ክብለጠቅ ክብል ይኽእል እንድዩ። እዚ ሕማማት እውን ንሪኦ ኣለና፣ ዘይንፈልጦ ነበርና ቀደም። ናይ ደም ሽግራት ይበዝሕ ስለ ዘሎ ሲ ቀጻልነት የድልዮ እዩ ማለት እዩ። እቲ ብላድ ባንክ ሲ መሊኡ ክጸንሕ ኣለዎ ኢና ንሕና ንብል። ምክንያቱ ሓንቲ ነብሲ ክትጠፍእ የብላን። ከም ሓኪም ኮንካ ትሪኦ ብዝኾነ ሰብ ክመውት ደስ ኣይብለካ እንድዩ፣ ግን ሕዱር ሕማም ነዊሕ ገይሩ ብገለ ተሞይቱ እንተ ኣሽሙ ትብል ትኽእል እያ። ደም ግን ኣደ ትሓርስ ኣብዚኣ ሰበይቲ ሲ ደም የለን እሞ ደም ተደይብልካ ካልእ ኣማራፂ የለን። ተደይ ፀኒሓ ሲ ኣማራፂ የለን። ሕጂ እሱ ከዓ ሰዓታት ወስድ እዩ፣ እቲ ምርመራ ንገብሮ ፍሉይ ስለ ዝኾነ ከምዚ ሽዑ ምፃእ ኣቢልካ ደም ሽዑ ይኮነን። 3 ሰዓት፣ 4 ሰዓት፣ 6 ሰዓት ገለ ክወስድ ይኽእል እዩ። ስለዚ ኩሉ ህዝቢ ንኽልግስ በዚ ኣጋጣሚ ዝፅውዕ። ምስኡ ተሓይዘ ግን እዚ RH ኔጋቲቭ ከዓ ዋሕዲ ኣሎ። ንኣብነት ኣብዚ ናይ ኤርትራ ተሪኢኻ ካብ 100 91 ወይ 92% ፖዘቲቭ እቲ ህዝቢ፣ 7 እስካብ 10% እዩ ኔጋቲቭ። ካብኡ ከዓ እተን ኔጋቲቭ ክትመቃቕለን ከለኻ A ኣሎ፣ B ኣሎ፣ AB ኣሎ፣ O ኣሎ። ሕጂ A ተደሊኻስ ክልተ ገለ ኢኻ ትረክብ። 100 ሰብ ኣኪብካ መፂኻ ኣብ ሓንቲ ትካልሲ ክልተ ጥራሕ ኔጋቲቭ ክትረክብ ትኽእል እያ። ሕጂ ኣጋጣሚ ኮይተን ሆስፒታላት ኦሮታ ከምዚ ኔጋቲቭ ደልዩ ኣለኹ A፣ ሓሊበት፣ ሰምበል ካብ ዞባታት ተመፅየን ካብቶም 100 ደኣከብካየን ክልተ ጥራሕ እየን። ሕጂ እንታይ ክብል ይደሊ? እዞም RH ኔጋቲቭ ዘለዎም ዝኾነ ይኹን A ይኹን B ይኹን O ይኹን AB ዘለዎም መፂኦም ተዝቡናሲ ብዙሕ ፀገም ኣይመጋጠም። ንፍትን ኢና ንሕና፣ ቴሌፎን ኣለና፣ ቀፃሊ ይድወል እዩ፣ ይመፁና እዮም፣ ግን ብጣዕሚ ኣገዳሲ እዩ። ስለዚ በዚ ኣጋጣሚ RH ዘለዎም ከዓ ክምዝገቡ ኣብ ደም ባንክ ክመፁና ተመዝጊቦም እውን ደም ክህቡ እሞ ቀፃሊ ሽዑ ከይተሸገርና ነቶም ሕሙማት ዝፀዋዕና ኮይኑ ይስምዓኒ። ሜዲካል ዳይሬክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ ሓፈሻዊ ድሕረ ባይታ ሃገራዊ ባንክ ደም ኤርትራ ንዕላምኡን ዘካየዶ ዕማማትን ትርጉም ደም፣ ዓይነታት ደም ምስ ባህርያቶም ሓፈሻዊ ዝኾነ ሓበሬታ ሂብካና ኣብ ሕብረተሰብ እውን ክህሉ ዘለዎ መረዳእታ ገሊፅካልና። ስለቲ ሰፊሕ ሓበሬታኻ ብስም ሰማዕቲ ድምፂ ሓፋሽ ከመስግነካ ይፈቱ። ብቐንዱ ድማ ብስምቶም ኣብ ሆስፒታላት ኮይኖም ደም ዝፅበዩ ዘለዉ ኣብ ትሕቲ ናብዮት ሕክምና ዘለዉ ዜጋታት ከዓ ከመስግነካ ይፈቱ እሞ የቐንየልና። የቐንየለይ፣ ክብረት ሃበለይ። ዝኸበርኩምን ዝኸበርክንን ተኸታተልቲ መደብ ጥዕና፣ ንሎሚ ንልግሲ ደም ብዝምልከት ኣዳሊናያ ዝነበርና ትሕዝቶ ኣብዚ ዛዚምና ኣለና። ሞያዊ ሓበሬትኡ ንዝሃበና ሜዲካል ዳይሬክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ ብስም ሰማዕቲ ነመስግን። ሰማዕትና ድማ ክሳብ ፍጻመ መደብና ስለ ዝተኸታተልኩምና ኣዚና ነመስግን። ኣብ ዝቕጽል ብኻልእ ትሕዝቶ እዩ ክኸውን ምርኻብና። ኣዳላዊ መደብ ሃይለ ደብረጽዮን። ሰላም።